ሶፍያ፣ ልብወለድ ታሪኽ ፍልስፍና፣ ብኦስታይን ጎርደር፣ ትርጉም ተኬ በየነ፣ ተራኺ ተስፊት ዮሃንስ። ምዕራፍ 13። ምንቕቓሕ፣ ካብ ኣሰራርሓ መርፍእ ክሳብ መድፍዕ። ሌላይ ምዕራፍ ተሃድሶ ክተንብብ ክጅምር ከላ፣ ኣዲኣ ማዕጾ ከፊታ ረኣየታ። ሰዓት 4 ድሕሪ ቀትሪ ኮይኑ እዩ። ሊላይ፣ ቤተ ክርስቲያን ኣይከድክን ዲኺ? ሓተተታ። ከይደ እባ። እንታይ ክዳን ተኸዲንኪ ደኣ ከይድኪ? እዛ ተኸዲነያ ዘለኹ ክዳን ለይቲ። እቲ ቤተ ክርስቲያን ናይ ማእከላይ ዘመን ጥንታዊ እዩ። እዋ፣ ተጸሊልኪ ዲኺ? ኣይትሓዝለይ ማማ። እዚ ሒዘዮ ዘለኹ ምሒር ስለ ዝመቀረኒ ከንብብ እየ ውዒለ። ኣይከድኩን። ገለ ጥንቆላ ዘለዎ ጽሑፍ እዩ። በሊ ደጊመ ሕጉስ ዕለተ ልደት ይግበረልኪ እሞ፣ ሓንሳብ ኣዕሪፈ ምስ ተንሳእኩ፣ ኣጻብዕትኺ ዘቖርጥም ድራር ክሰርሓልኪ እየ። ሕራይ ማማ። ኣነ ኸኣ ክሳብ ሽዑ ኣብዚኣ ኮይነ ጽሑፋተይ ከንብብ እየ። ሊላይ ንባባ ቀጸለት። ሶፍያ ንሀርመስ ተኸቲላቶ ብማእከል ከተማ ኣቢላ እንዳ ኣልበርቶ በጽሐት። ኣብ ኣፍ ደገ ካብ ሊባኖስ ዝመጸት ሓንቲ ፖስትካርድ ረኺባ። እዚኣ እውን ዕለት 15 ሰነ እያ ትብል። ሕጂ ሊላይ ክርድኣ ጀሚሩ። እተን ቅድሚ ዕለት 15 ሰነ ዝተጻሕፋ ኩለን ቅዳሕ ፖስትካርድታት ሊላይ ዛጊት ዝተቐበለተን እየን። እተን ብድሕሪኡ ዝተጻሕፋ ኸኣ ንመጀመርያ ግዜ እያ ኣብቲ ጽሑፍ ትረኽበን ዘላ። ሊላይ ብዛዕባ ዘመነ ተሃድሶ፣ ብዛዕባ ሓድሽ ስነ ፍልጠት፣ ብዛዕባ ናይ 17 ዘመን ርትዓውነትን ብዛዕባ ብሪጣንያዊ ተመክሮኣውነትን ኣልበርቶ ንሶፍያ ከም ዝምሃራ ኣንበበት። ኣቦኣ ንሶፍያ ብቕዳሕ ዝሰደላ ዝነበረ ዝተፈላለየ ናይ ዓመተ ልደታ ፖስትካርድታት ኣብቲ ጽሑፍ ምስ ኣንበበቶ ግን ብስንባደ ትትንስእ ነይራ። ኣይ ባባ እስከ ሓስም፣ እዛ ሶፍያ ትበሃል ቆልዓ ሓንሳብ ኣብ መንጎ ጥራውስታ፣ ሓንሳብ ኣብ ቅራፍ ባናና፣ ሓንሳብ ኣብ ኮምፒተር፣ ሓንሳብ ብመምህራ ገይሩ ክሳብ ክንዲ ዘጨንቓ እንታይ ገይራቶ እያ? ንህርመስ ከኣ ኣዛሪብዎ። መስክነይቲ፣ ተኻኽምር ኣቢልዋ። ኢላ ሓዘነትላ። ኣልበርቶ፣ ሕጅስ ኣብዚሕዎ፣ ንነፍሱ ምስ ኣባጅጎ ኣወዳዲርዋ ክብሎ ሓቁ ኮይኑ ተሰምዓ። ንሶፍያ ኣብ ዓለም ልክዕ ከም ኣባጅጎ ኮይንዋ ከኣ በለት። ኣልበርቶ ኣብ ናይ በርክሊ ምዕራፍ ምስ በጽሐ፣ ከምቲ ሶፍያ ኣብዛ ኣርእስቲ እዚኣ ምስ በጻሕኪ ሓደ ምስጢር ክፍታሕ ኢልዋ ዝተሓጎሰት፣ ሊላይ እውን ተሃንጠየት። ሓደ ስቱር ምልክታትን ኣመታትን በዚሕዎ ዝነበረ ምስጢራዊ ጉዳይ ክግለጽ እዩ። ኣብዚ ካብ ናይ በርክሊ እምነት፣ ካብ ንቕሓት ደቂ ሰብ ወጻኢ ዝኾነ ይኹን ነገራዊ ዓለም የሎን ኢሉ ዝኣምን ፈላስፋ ግን እንታይ እዩ ክግለጽ? ብሃንቀውታ ተጸበየት። እታ ምዕራፍ ካብቲ ኣልበርቶን ሶፍያን ኣብ መስኮት ጠጠው ኢሎም ብቕድሚኦም ሓንቲ ጽሑፍ ዘንጠልጠለት ንእሽቶ ነፋሪት ክትሓልፍ እዩ ዝጅምር። ምስኡ ኸኣ ኣብ ሰማይ ብርቱዕ ዝናብ ዘስዕብ ዝመስል ጸሊም ደመና። ስለዚ እቲ ቀንዲ ሕቶ ምዃንን ዘይምዃንን ኣይኮነን። ንሕና መን ኢና ዝብል ተወሳኺ ሕቶ እውን ኣሎ። ንሕና ብሓቂ ስጋን ደምን ዝለበስና ሰባት ዲና? ዓለምናኸ ብሓቂ ውዱዓት ጭቡጣት ነገራት ዝሓዘት ድያ? ወይስ ብኣእምሮና ዝተኸበብና ፍጡራት ኢና? ሊላይ ሶፍያ ጽፋራ ክትቋቑል ሓቃ እያ በለት። ሕጂ ግን ነገራት ክበርሁ ዝጀመሩ መሰላ። ኣልበርቶ ንሶፍያ፣ ንዓይ ንዓኸን እቲ መንፈሰ ጠንቂ ናይ ኩሉ፣ ኣብ ኩሉ ድማ ዘሎ ኣቦ ሊላይ እውን ይኸውን ኢልዋ። ሶፍያ ኸኣ፣ እሞ ንዓና ከም ኣባጅጎና እዩ ዲኻ ትብለኒ ዘለኻ? ኢላ ሓቲታቶ። ሓቂ ንምዝራብ፣ እወ፣ ኢሉ መለሰላ ኣልበርቶ። እሞ ሊላይከ እንታይ እያ? ኢላ ሓተተቶ። ሊላይ ደኣ መልኣኽ እያ። ናብ ከምኡ ዝተቐየረት መንፈስ እያ፣ ኢሉ መለሰላ። ሊላይ ንባባ ቀጸለት። ሶፍያ እዚ ምስ ሰምዐት፣ መሲዋ ኸኣ ስለ ዝነበረ ብድድ ኢላ ንገዛኣ ተመርቀፈት። ተጻዒኑ ዘሎ ደመና ከይዘነበ ገዛኣ ክትበጽሕ ቁሩብ ምስ ተረፋ፣ ኣዲኣ ብጉያ ተቐበለታ። ሶፍያ ኣብ ሕቑፊ ኣዲኣ ነብዐት። ሊላይ እውን ነዚ እናንበበት ኣዒንታ ቁጽርጽር በለ። ምዃንን ዘይምዃንን ኣይኮነን እቲ ሕቶ ኢላ እናሓሰበት፣ ሊላይ ካብ ዓራታ ወሪዳ ኔው ነጀው ክትብል ጸኒሓ፣ ኣብ ቅድሚ መስትያት ጠጠው በለት። ንነዊሕ ደቓይቕ ኣብ ቅድሚ እታ መስትያት ጠጠው በለት። ኣዲኣ ማዕጾ ከፊታ ክሳብ ትደሃያ ፈጺሙ ኣይተረድኣን። ግን በታ ኣብ ውሽጢ እታ መስትያት ዘላ ምስሊ ቆልዓ ክልቲኡ ኣዒንታ ከም ዝጸቐጠትላ ርግጸኛ ኮነት። ሊላይ ምስ ኣዲኣ ድራር ክበልዓ መኣዲ ምስ ተቐረበ፣ ንኣዲኣ ከተሐጉስ ስነ ስርዓት ገበረት። ብዛዕባ ሶፍያን ኣልበርቶን ምሕሳብ ግን ኣይተረፋን። ሕጂ እዚ ኩሉ ዝገብር ዘሎ ባባ ምዃኑ ክልቲኦም ኣረጋጊጾም ኣለዉ። ብድሕሪኡ እንታይ ኮን ይገብሩ ኾኑ? ተጨኒቖም ይህልዉ እምበር። ምዃን እቲ ጉዳይ ንዓይ እውን እኮ ኣረኻኺብለይ እንሆ። እዚ እናሓሰበት ዝኾለሰቶ ኩላሶ ሰርነቓ። ደቂ ሰብ ሕጂ ንባህሪ እናተረድእዎ ይጓዓዙ ኣለዉ። እታ ናይ መወዳእታ ሕንቅልሕንቅሊተይ ፍልስፍና ቦታኣ ምስ ረኸበት፣ እዛ ዓለምና ብቐሊሉ ዶ ኾን ትጓዓዝ ትኸውን? ኣብ መንጎ ምዕባለ ሓሳባትን ስነ ፍልጠትን በቲ ሓደ ሸነኽ፣ ኣብ መንጎ ብከላ ኣየርን ምብራስ ኣግራብን ከኣ በቲ ሓደ፣ ገለ ዘተኣሳስር ኣገዳሲ ነጥቢ የብሉን ድዩ? ምናልባት እውን ሰብ ዝስምዖ ጽምኢ ፍልጠት ከም ካብ ጸጋ ባጅጎ ምውዳቕ ኣይቁጸርን ይኸውን? እቲ ሕቶ ዓብን ዘርዕድን ኮይንዋ፣ ሊላይ ክትርስዖ መረጸት። ኣቦኣ ዝሰደደላ ህያብ ጽሑፋት ምስ ኣንበበት፣ ዝያዳ ከም ዝርድኣ ግን ተስፋ ገበረት። ድራር ወዲኤን ምስ ተንስኣ፣ ኣዲኣ ደጊማ ናይ እንቋዕ ሓጎሰኪ ሰዓመታ። ሕጂ እንታይ ንግበር ሊላይ ጓለይ? ምናልባት ጽልልቲ ከይትብልኒ እምበር፣ ኣነስ ናይ ባባ ጽሑፋት ከንብብ እንተትገድፍኒ ጽቡቕ ነይሩ። በለት ሊላይ፣ ኣዲኣ ከይትኹሪ እናተሰከፈት። ዕብድብድ ክሳብ ዘየበለኪ፣ ደሓን ኪዲ ብጽሑፋትኪ። ረሲዐ እባ ዘይነገርኩኺ። እታ ወርቂ መስቀለይሲ ሃለው ኢለኪ እየ ስኢነያ። ኣሃ፣ ሓቅኺ። ሰሙና ትገብር ኣብቲ ገምገም ቀላይ ኣብቲ ሰናቡቕ ዝዕሸጋሉ ጸኒሓትኒ ኣቐሚጠያ ኣለኹ። መቸም መውደቒት ጾራ እንዲኺ። እሞ ንባባ ነጊርክዮ ዲኺ? እወ ነጊረዮ መስለኒ። ኧረ ነጊረዮ ብርግጽ። እሞ ኣበይ ደኣ ኣቐሚጥክያ? ኣዲኣ ተንሲኣ ኣብታ ዘቐመጠታ ናይ ብሕታ ጥፍሒ ከደት። ሃሰስ ኢላ ምስ ሰኣነታ ኸኣ ሰንበደት። ስኢነያ እምበር ሊላይ፣ ኣብዚኣ ኣቐሚጠያ ነይረ። በለት ኣዲኣ እናሓሰበት። ሊላይ ግን ከተረጋግጽ ደልያ እምበር ከም ዘይትጸንሓ ተረዲእዋ ነይሩ። ከም ዘይትረኽብያ እፈልጥ ነይረ። ኢላ ንኣዲኣ ስዒማታ ናብ መደቀሲኣ ሓለፈት። ኣዲኣ ግን ኣይተረድኣን። ሊላይ ኣጣጢሓ ከተንብብ ዕድል ረኺባ ንባባ ቀጸለት። ንጽባሒቱ ንግሆ ንሶፍያ ካብ ድቃሳ ዘበራበረታ ኣዲኣ እያ። ሓደ ዓቢ ሸሓኒ ሽምዓታትን ህያባትን መግብን ሒዛ። እንቋዕ ደስ በለኪ ሶፍያ ጓለይ፣ ሎሚ 15 ዓመትኪ እዩ። በለታ። ሶፍያ ባዕጊጋ ኣዒንታ እናሓስየት፣ ትማል ምሸት ዘጓነፋ ክትዘክር ፈተነት። ኩሉ ዝተሓዋወሰ ሕንቅልሕንቅሊተይ ኮና። ኣልበርቶ፣ ሊላይ፣ እቲ ማጆር፣ በርክሊ፣ የርክሊ፣ እቲ ማይ ኣይሂ ዝመስል ዝናብ፣ ኩሉ ተሓዋወሳ። ጀብጀብ ክዳና ኣውጺኣ፣ ውዑይ ጸባን መዓርን ኣስትያ፣ ኣዲኣ ከም ዘደቀሰታ ሕጂ ተረድኣ። ወይ፣ ናይ ብሓቂ ብህይወተይ ኣለኹ? ሓተተት ሶፍያ። ብህይወትኪ ኣለኺ ጥራይ ድዩ? ሎሚ መዓልቲ ኸኣ ጓል 15 ኮንኪ እምበር። ሓቅኺ ዲኺ ማማ? ሓቀይን ፈረቓን እምበር። ጓለይ ዝተወልደትሉ ዕለትን ሰዓትን ከይጠፍኣኒ ፈሪሕኪ? እታ ንዓኺ ዝወለድኩላ መዓልቲ፣ 15 ሰነ 1975፣ ሰዓት 1 ለይቲ። ፈጺመ ኣይርስዓን እየ። ከምኣ እተሐጉስ ሰዓት ኣጓኒፋትኒ ኣይትፈልጥን። በለት ኣዲኣ ደጊማ ሓጎሳ እናገለጸት። እዚ ኩሉ ሕልሚ ከም ዘይኮነ ኣረጋጊጽኪ ዲኺ? ደጊማ ሶፍያ ሓተተት። ኣብ ጽቡቕ መግብን ዝስተን ህያባትን ዘለዎ ኣጋጣሚ ካብ ሕልምኻ ምብርባር ዝጥዕም እሞ እንታይ ኣሎ ድዩ? ህያባት ክኽፈት፣ ኣደ ኸኣ ኣብታ ሕርሲ ዝተታሕዘትላ ሰዓትን ዕለትን ብሓሳባታ ክትምለስ ክትዝክር ናይ ወላድን ውሉድን ባህርያዊ ባህሊ እዩ። ሶፍያ ናይ ኣዲኣ ህያብ ናይ ኣቴንስ ኩዕሶ መቕልዒ፣ ናይ ኣቦኣ ንእሽቶ ቴሌቪዥንን ንእሽቶ ናይ ሓጺር ማዕበል ሬድዮን፣ ናይ መቕርብን ኣዝማድን መሓዙታን ዝተፈላለዩ ህያባት ከከፊታ ረኸበት። ተሓጎሰት ከኣ። ሶፍያ ጓለይ፣ ትማሊ ተናዊጽኪ ጽቡቕ ኣይነበርክን። ስራሕ ቦኺረ ምሳኺ ዶ ክውዕል? እንታይ ክትገብሪ ክትውዕሊ? ኣየድልይን እዩ። ደሓን ስራሕኪ ኺዲ። ግና ከም ትማልኺ እንተለኺ ወላ ናብ ሓኪም ክወስደኪ ኢለ። ኣየድልየንን እዩ። ኣብ ትርፊ ሰዓታተይ ትምህርቲ ፍልስፍና እንተወሰድኩ ናይ ወላ ሓደ በደል ኣይኮነን። ጽቡቕ እየ ዘለኹ። ስራሕኪ ተብኩሪ። ትምህርቲ ኸኣ የብልናን። ናይ ፈተና ነጥብታትና ክነግሩና እንተዘይኮይኑ ካልእ ስለ ዘይብልና ኣነ እውን ኣይከይድን እየ። ነጥብታት ፈተናኺ እንታይ ምዃኑ ትፈልጥዮ ዲኺ? ካብ ናይ ዝሓለፈ መንፈቕ ነጥብታተይ ዝለዓለ ከም ዝረክብ ርግጸኛ እየ። ኣደ ሶፊያ ናብ ስራሕ ምስ ከደት ነዊሕ ከይጸንሐ ስልኪ ተደወለ። ሶፊያ ስልኪ ልዒላ ስማ ነገረት። ኣነ ኣልበርቶ እየ። ሶፊያ ከመይ ሓዲርኪ? ወዮ ማጆር ትማሊ እውን ወላ ሓንቲ ጥይት ብኸንቱ ኣይጠፍኣቶን። እንታይ ማለትካ እዩ? ኣይተረድኣንን። እቲ ሓያል ዝናብ ናይ ትማሊ። መለሰ ኣልበርቶ። ሕጅስ እንታይ ከም ዝሓስብ እውን ሓርቢቱኒ። ከምዚ ናትኪ ራዕዲ ኣብ ፍልስፍናዊ ምጥርጣራት ይበሃል። ንሱ ኸኣ ሓደ ስጉምቲ ናብ ጉዕዞ ንቕሓት እዩ። ሕጅስ ካብቲ ትህበኒ ዘለኻ ትምህርቲ ፍልስፍና ቁሩብ ከዕርፍ ኣፍቅደለይ። ኣይፋልክን። እቲ መደብ ክሳብ ሓጋይ እንተቐጸልናዮ ክንውድኦ ኢና። እዚኣ ናይ መወዳእታ ዕድልና። ናይ መወዳእታ ዕድልና ክትብል ከለኻ ኣይተረድኣንን። ቀድም እሞ እንቋዕ ደስ በለኪ። ሎሚ ጓል 15 ጎርዞ ኮይንኪ ኣለኺ። ኣጣጢሕኪ ኮፍ ኢልኪ ዶ ኣለኺ? ነዊሕ ከዕልለኪ ደልየ ኣለኹ። እወ፣ ኣጣጢሐ ኮፍ ኢለ ኣለኹ። ንደካርት ትዝክርዮ ዲኺ? እሓስብ፣ ስለዚ ኣነ ኢሉ መስለኒ። ልክዕ ከማይ ኢሉ። ዘኪርክዮ ኣለኺ ማለት እዩ። ሕጂ ብዛዕባ ናይ ምጥርጣር ኣጠቓቕማ ክንሰርዕ ካብ ስሩ ክንጅምር ኢና። ንሓስብ ምዃንና እውን ዛጊት ኣይንፈልጥን ኢና። ምናልባት ንሕና ንገዛእ ርእስና ሓሳባት እውን ክንከውን ተኽእሎ ኣሎ። ምሕሳብን ሓሳባት ምዃንን ዝተፈላለየ እዩ። ንሕና እቲ ማጆር ኣቦ ሊላይ ዝመሃዘና ኣብ መንጎኡን ኣብ መንጎ ጓሉን ባምቡላታት ህያብ መዓልቲ ልደታ እውን ንኸውን። መን ፈልጥ? እስኪ ሕራይ ቀጽል። ኣድቀቕ ኣቢልኪ እንተሓሲብክሉ ንውሽጣዊ ምግርጫው ግን ኣለዎ። ንሕና ምህዞ ናይ ኣቦ ሊላይ እንተኾይንና ዝኾነ ነገር ክንኣምን መሰል የብልናን። እዚ ማለት ከኣ ኩሉ ዋላ እዚ ሕጂ ብቴሌፎን ነካይዶ ዘለና ዝርርብ ዘይጭበጥ ሕልሚ ማለት እዩ። ከምዚ ተኾይኑ ደኣ ንሕና ዋላ ንእሽቶ ዓቕሚ እውን የብልናን። ኩሉ እቲ ማጆር እዩ ዝውስኖ ማለት እንድዩ። ስለዚ ቴሌፎን እንተዓጸናዮ ይሓይሽ። ኣይፋልክን፣ ኣይትዕጸውያ። ክሳብ ክንድዚ ቀሊል ኣይትግበርዮ። እሞ ጽቡቕ ጌርካ ግለጸለይ። ኩሉ ሰብ ቅድሚ ምሕላሙ ነቲ ዝሓልሞ ኣቐዲሙ ዝውጥኖ ዶ መስለኪ? ምናልባት ኩሉ ኣቦ ሊላይ ጥራይ ዝፈልጦ እውን ይኸውን። ካብ ንቕሓት ምህዳም ማለት ካብ ጽላሎትና ምህዳም ማለት እዩ እስከ ንበል። ይኹን እምበር ኣብዚኣ ኸኣ እየ ሓደ መደብ ክህንድስ ሓሲበ ዘለኹ። እቲ ማጆር ኣቐዲሙ ንኹሉ ክኸውን ዘለዎ ወጢንዎ እዩ ምባል ከነረጋግጾ የጸግመና። ክምህዘና ከሎ ኣብታ ናይ መወዳእታ ደቂቕ ቅድሚ ምውድኡ ወጢንዎ ክኸውን ይኽእል እዩ። ካብታ ደቂቕ እቲኣ ጀሚርና ኸኣ ንሕና ንኹሉ ክንብሎን ክንገብሮን እንደሊ ብናይ ባዕላትና ተበግሶ ንምራሕ ንኸውን። እዛ ናትና ተበግሶ ግን ምስቲ ናይ ማጆር ከቢድ ብረት ተነጻጺራ ምናልባት ንእሽቶ ቆልዑ እያ። ስለዚ ከልቢ ክዛረብ፣ መልእኽቲ ኣብ ቅራፍ ባናና ወዘተ ዝኣመሰሉ ከጓንፉና ከለዉ ክንብድህ፣ ኣንጻር ህሩግ ዝብሉና ግዳማውያን ሓይልታት ክንከላኸል ዓቕሚ ይሓጽረና። ጽንዓትና ወይ ንቕጽናና ተጻዋርነቶም ብዘየገድስ ክንመልኮም ኣይንኽእልን። እዚ ደኣ ከመይ ገይሩ ከምኡ ክኸውን ይኽእል እሞ? እዚ ማጀር እኮ ነታ ናትና ንእሽቶ ዓለም ኣጸቢቑ እዩ ዝፈልጣ። ምሉእ ምቁጽጻር ኣለዎ ማለት ግን ኣይኮነን። ምሉእ ምቁጽጻር የብሉን ኢልና ኣሚንና ክንጓዓዝ ከኣ ይሓይሽ። ናበይ ገጽካ ተምርሕ ከም ዘለኻ ዝርድኣኒ ዘሎ ኮይኑ ትስምዓኒ። እታ ምስጢር፣ እቲ ማጆር ከይፈለጠ ተሓቢእና ገለ ነገር ባዕልና ክንገብር እንተኽኢልና ጽቡቕ እዩ። እቲ ሕቶ፣ ህሉዋት ኣይኮናን እንተኾይኑ፣ ብኸመይ ክንገብሮ ንኽእል? ህሉዋት ኣይኮናን መን ኢሉ? እቲ ሕቶ፣ ኢና፣ ዲና፣ መን ኢና እዩ። እንታይ ኢና? መንከ ኢና እዩ። ወላ እውን ናይቲ ክልተኣዊ ጠባይ ማጆር ድርኺታዊ ስምዒት ንኹን፣ ነታ ንእሽቶ ህልውናና ዝምንዝዓና የለን። ወይ ነቲ ነጻ ድሌትና። ናብ ገጸይ ዝዓዪ ዘለኹ ሶፍያ፣ ከምኡ ትዓዪ ከም ዘለኻ ግን ንማጆር ዝኽወሎ ነገር ድዩ? ዘየማትእ፣ እወ። እቲ ጭቡጥ ውጥን እንታይ ምዃኑ ግን ኣይፈልጦን እዩ። ኣብዚኣ ናይ ኣርኪመደስ ነጥቢ ሃሰስ ክብላ ዘሎኒ። ግሪኻዊ መምህር ስነ ፍልጠት ኣርኪመደስ እንታይ ኢሉ መስለኪ? ሓደ ዘይንቕነቕ ድልዱል ደው መበል ነቑጣ ሃበኒ፣ ሽዑ መሬት ከንቀሳቕሳ እየ ኢሉ። ንሕና ኸኣ ካብ ናይ ማጀር ውሽጣዊ ኣድማስ ንኽንወጽእ ከምኡ ዝኣመሰለ ነቑጣ ክንረክብ ኣሎና ማለት እዩ። እዚኣ እሞ ጅግንነት እያ። ነዛ ናይ ፍልስፍና ትምህርቲ ከይዛዘምናያ ግን ክንመሉቕ ኣይንኽእልን ኢና። ክሳብ ሽዑ ዓትዒቱ ሒዙና ከም ዘሎ ኸኣ ኣይትረስዒ። ካብ ጥንቲ ክሳብ ዘሎናዮ ግዜ ኣነ መሪሐ ከብጽሓኪ ባዕሉ ማጀር ወጢንዎ እዩ። ክሳብ ካብ ዘለዎ ሃገር ዝመጻና ኸኣ ሒደት መዓልታት ጥራይ እየን ተሪፈናና ዘለዋ። ከይመጸ ከሎ ካብቲ ተላሒጉና ዘሎ ዕንዲዳ መሕልም ተገላጊልና ክንጸንሕ ኣሎና። ኣይተፍርሐኒ እባ። ኣቐዲመ ኩለን እተን ኣገደስቲ ዝበሃላ ናይ ፈረንሳ ኣብ ግዜ ምንቕቓሕ ዝተላዕላ ነጥብታት ክህበኪ እየ። ቀጺለ ምእንቲ ናብ ዘይተመክሮኣዊ ስምዒታውነት ክንበጽሕ ናይ ካንት ፍልስፍና ጽማቕ ንድፊ ክህበኪ እየ። ሄገል እውን ከም ኣገዳሲ መምህር ኣብቲ ስእሊ ክነምጽኦ ኢና። ብዛዕባኡ ክንዛረብ ከለና ነቲ ንፍልስፍና ሄገል ብቁጥዐ ዝተቓወሞ ኪርክጋርድ ክንጠቕሶ ኢና። ብዛዕባ ማርክስ፣ ዳርዊን፣ ፍሮይድ እውን ኣሕጽር ኣቢልና ክንዝቲ ኢና። እንተ ኽኢልና ድማ ብዛዕባ ናይ ሳርተ ህልውነት ከም መዛዘሚ ርእይቶ ጌርና እንተሓዝናዮ መደብና ክሰርሓልና ዝኽእል መስለኒ። እዋእ፣ እንታይ ተካል ሰሙን እዩ ወደይ? ስለዚ ድማ እየ ቀልጢፍና ክንጅምር ኣለና ዝበልኩኺ። እሞ ሕጂ ቀልጢፍካ ክትመጽኒ ትኽእል ዲኺ? ሕጂ ነጥብታት ፈተና ክንንገር ስለ ዝኾንና ንቤት ትምህርተይ ክኸይድ እንድየ። ድሕሪ ኸኣ ናይ መወዳእታ ናይ ተምሃሮ ፌስታ ኣላትና። ኣይትኸይዲ ግደፍዮ። ንሕና ፈጠራዊ ምህዞ እንተኾይንና ኩሉ እቲ ዝጽበየኪ ሕብስቲ ቸኮላታን ከረሜላን መቐር የትብልን ማለት እዩ። ናይ ፈተና ነጥብታተይ ከ መዓስ ክወስዶ? ሶፊያ፣ ወይ ካብቲ ብቢልዮናት ዝቑጸራ ጋላክሲታት ኣብ ሓንቲ ንእሽቶ ትህውትት ፕላኔት ኢኺ ትነብሪ ዘለኺ፣ ወይ ከኣ ውጽኢት ናይ ሓደ ንእሽቶ ኤሌክትሮማግኔታዊ ስምዒት ኣብ ሓንጎል ማጀር ኢኺ ትነብሪ ዘለኺ። ሕጂ ድማ ነጥብታት ፈተና ኣገዲሱኪ። ኣይትሓፍሪ? ይቕሬታ፣ ይቕሬታ፣ ሕራይ ገዲፈዮ። ደሓን ምኻድ እስኪ ዲ። ብኡ ጌርኪ ጥራይ ቀልጢፍኪ ምጺ። ደሓር ከኣ ናይ መወዳእታ ናይ ትምህርቲ መዓልቲ ስለ ዝኾነት፣ ንሊላይ ኣሉታዊ ጽልዋ ከየሕድረላ። ንሳ ንባዕላ እውን መዓልቲ ልደታ ክንሱ ቤት ትምህርቲ ምኻድ ኣይተርፋን እዩ። ሊላይ መልኣኽ ምዃና ረሲዕክዮ ዲኺ? እሞ ካብ ትምህርቲ ተኺለ ናባኻ ክመጽእ እየ። ኣብታ ጎጆ እንዳ ማጆር ኢኺ ትመጺ። እንዳ ማጆር? በለት ሶፊያ ሰንቢዳ። ቴሌፎን ከም ዝተዓጽወት ድምጺ ሂባታ። ሶፊያ ግን ብዘይ ዘረባ ለዓት ቴሌፎን ጥራይ ሒዛ ተረፈት። ሌላይ ነቲ ተንብቦ ዝነበረት ጽሑፋት ኣብ ኣብራኻ ቀሚጣ፣ ኣቦኣ ሕልና ዝፍሕር ህያብ ስለ ዝሃባ ኣድነቐቶ። ኣብ ሓሳባ ጥሒላ፣ ኣልበርቶ ክበጽሖ ደልይዎ ዘሎ መደብ እንታይ ምዃኑ ከተውርድ ከተደይብ ከላ፣ ነታ ናይ መወዳእታ ገጽ ገንጺላ ክትሪኣ ተወናወነት። ደሓር ግን ሓሲባ፣ ከምኣ ምግባር ከም ስርቂ እያ ትቑጸር። ተኺለ ብተኸታታሊ ተዓጊሰ እንተንበብክዎ ይሕሸኒ ኢላ ገደፈቶ። ሊላይ ኣብ ሓንቲ ኣገዳሲት ነጥቢ ኣልበርቶ ቅኑዕ ኣሎ ኢላ ሓሰበት። ብዛዕባ ሶፊያን ኣልበርቶን እንታይ ከም ዘጓንፎም ኣቦኣ ሓፈሻዊ ኣምር ኣለዎ። ነዚ ኩሉ እናጸሓፈ ከሎ ግን ምናልባት ኩሉ እቲ ዘጓንፎም ብምሉኡ ኣነጺሩ ኣይፈልጦ ነይሩ ይኸውን። ስለዚ ኣልበርቶን ሶፊያን ኣብ ከምዚ ኣጋጣሚ እዚ መስለኹ መንገዲ ከም ዘይስእኑ ተኣማመነት። ሕጂ እውን ሊላይ ኣልበርቶን ሶፊያን ብሓቂ ህልዋት እዮም ኢላ ልዑል እምነት ኣሕደረት። ህዱእ ወሓዚ ኣዕሚቑ ይጓዓዝ ዝብል ምስላ ንገዛእ ርእሳ መሰለትላ። እዚ ሓሳብ እዚ ግን ከመይ ገይሩ ብኣእምሮኣ መጺኡ? ነቲ ጽፍሒ ማይ ጨብረቕረቕ ዘብሎ ሓሳብ ግን ብርግጽ ኣይኮነን። ሶፊያ ዕለተ ልደታ ስለ ዝፈለጡ ሓጎሶም ዝገልጹላ ተምሃሮ ኣጓጉዋ። ዓብላሊ ዕላል ተምሃሮ ዝነበረ ግን ብዛዕባ ዝረኸብዎ ነጥብታት ፈተናን ዕረፍቶም ኣበይ ከም ዘሕለፍዎን እዩ ነይሩ። መምህሮም ምስ ኣፋነዎም ሶፊያ ቁሊሕ ምሊሕ ከይበለት መንገዲ ገዝኣ ሒዛ ብጉያ ተመርቀፈት። ዮሃና መሓዛኣ ደድሕሪኣ ስዒባ እኳ እንተረከበታ፣ "ስራሕ ኣሎኒ፣ ተሃዊኸ ኣለኹ" ኢላታ ከየዕረፈት ገዝኣ በጽሐት። ተቐዳዲማ ቦስታ ጽሕጹን ከፊታ ክልተ ፖስት ካርድታት ረኸበት። እታ ሓንቲ ከምቲ ልሙድ ናብ ሌላይ ኮይና ብኣድራሻ ኣቢላ ትወሃብ እያ። እታ ሓንቲ ግን ንመጀመርያ ግዜ ብስማ ናብኣ ዝተላእከት እያ። ክልቲኤን ካብ ሊባኖስ ዝተላእካ ኮይነን ዕለት 15 ሰነ ይብላ። ሶፍያ ኣቐዲማ ነታ ናታ ኣንበበታ። ፍቕርቲ ሶፍያ፣ ሎሚ ንስኺ እውን ፖስት ካርድ ትረኽቢ ኣለኺ። ሕጉስ ዕለተ ልደት ይግበረልኪ። ክሳብ ሎሚ ንሊላይ ብዝገበርክላ ብዙሕ ኣመስግነኪ። ምስ ምዉቕ ሰላምታ፣ ማጆር ኣልበርት ከይሲ። ኣቦ ሊላይ ንዓኣ እውን ብምጽሓፉ፣ ሶፍያ ሓጎስ ኣይምግራም ኮይና ተዓኒዳ ተረፈት። ደጊማ ነታ ናይ ሊላይ ኣንበበታ። ፍቕርቲ ሊላይ፣ ኣብዚ ዘለኽዮ ሎሚ ዕለት ክንደይን ሰዓት ክንደይን ምዃኑ ኣይፈልጥን እየ። ብዝኾነ እንተፈሊጠዮ ግን እንቋዕ ሓጎሰኪ ንምባል ናይ መወዳእታ ወይ ጥቓ መወዳእታ ሰብ ዋላ ይኹን ኣይደንጎኹን መስለኒ። ኣልበርቶ ብዛዕባ ንቕሓት ፈረንሳ ክዕለኪ ተቐሪቡ ኣሎ። ኣብዘን ዝስዕባ ሸውዓተ ኣርእስቲ ኸኣ እዩ ዘተኩር። ሓደ፣ ተቓውሞ ኣንጻር ስልጣን። ክልተ፣ ርትዓውነት። ሰለስተ፣ ምንቅስቓሳት ዘመነ ምንቕቓሕ። ኣርባዕተ፣ ባህርያዊ ትስፍውነት። ሓሙሽተ፣ ምልሶት ናብ ባህሪ። ሽዱሽተ፣ ባህርያዊ ሃይማኖት። ሸውዓተ፣ ሰብኣዊ መሰላት። እዚ ማጆር ብርግጽ ኣዒንቱ ካብኣቶም ከም ዘይፈለየን ኣረጋገጸት። ሶፍያ ገዛ ኣትያ፣ ነቲ ዘምጽኣቶ ምስክር ወረቐት ኣዝዩ ልዑል ነጥብታትን ኣዲኣ ምእንቲ ክትርእዮ ኣብ ጠረጴዛ ክሽነ ኣቐሚጣ፣ በቲ ጫካ ሰሊዃ ተመርቀፈት። ኣብ ገምገም ዝጸንሓታ ሳንቡቕ ጀሊባ፣ ትኽ ኢላ ብጉያ ኣብ ጎጆ ማጆር ምስ በጽሐት፣ ኣልበርቶ ብኣፍ ደገ ኮፍ ኢሉ ክጽበያ ጸንሐ። ተተሓሒዞም ንውሽጢ ገዛ ኣትዮም ኮፍ በሉ። ኣልበርቶ ድማ ዘረብኡ ጀመረ። ደድሕሪ ህዩም ዝመጸ ካልኣይ ዝዓበየ ፈላስፋ ጀርመናዊ ኣማኑኤል ካንት እዩ። ፈረንሳ ኣብቲ እዋንቲ ካልኦት ዓበይቲ ተመራመርቲ እውን ነይሮማ እዮም። ስለዚ ኣብ 18 ዘመን ኤውሮጳ ማእከል ፍልስፍና ብምንባራ፣ ኣብቲ መጀመርታ ብሪጣንያ፣ ኣብ ማእከላይ ፈረንሳ፣ ኣብ መወዳእታ ናይቲ ዘመንቲ ኸኣ ጀርመን ከም ማእከላት ፍልስፍና ኮይነን ነይረን ክንብል ንኽእል ኢና። እቲ ለውጢ ካብ ምዕራብ ናብ ምብራቕ ኣቢሉ ማለት እዩ። ልክዕ ከምዛ ዝበልክያ፣ ብዛዕባ ናይ ፈረንሳ ናይ ምንቕቓሕ ፈላስፋታት ኣተሓሳስባ ናይ ሓባር ረቋሒኦም ጽማቕ ንድፊ ክነውጽእ እንተ ደኣ ኮይንና፣ ካብቶም ኣገደስቲ ፈላስፋታት ሞንተስኪዩን ቮልተርን እዮም። ኣዝዮም ብዙሓት ካልኦት ግን ነይሮም። ሕጂ ኣብ ሸውዓተ ኣገደስቲ ነጥብታት ከተኩር እየ። እንቋዕ እኳ ቀዲመ ፈሊጠ ጸናሕኩ። እንካ እዛ ፖስት ካርድ ረኣያ። ኣልበርቶ፣ በልስ ሰብኣይስ እንታይ ገዲስዎ እዩ ሕጂ ከምዚ ዝገበረ? ኢሉ ዘረብኡ ቀጸለ። ናይታ ቀዳመይቲ ርእስቲ መፍትሕ ቃል እምበኣር፣ ተቓውሞ ኣንጻር ስልጣን እያ። ሓያሎ ፈረንሳውያን ፈላስፋታት ምንቕቓሕ ናብ ብሪጣንያ በጽሑ። ሃገር እንግሊዝ ኣብቲ እዋንቲ ለጋስ ክልሰ ሓሳባዊ ምርምር ዝደንፈዓሉ ሃገር ስለ ዝነበረት፣ ፈረንሳውያን ብዛዕባ ምዕባለ ባህርያዊ ስነ ፍልጠት፣ ብፍላይ ከኣ ንናይ ኒውተን ኣድማሳዊ ፊዚክስ ተደነቑሉ። ኣብ ፍልስፍና እውን ናይ ሎክ ፖለቲካዊ ፍልስፍና ትስፉው ምትብባዕ ፈጢሩሎም ንሃገሮም ተመልሱ። እዚ ቀሲሞም ተቓውሞ ኣንጻር ሰበ ስልጣን ፈረንሳ ጎስጎሱ። ኩሎም ዝወረስናዮም ሓቅታት ክንጠራጠረሎም ኣገዳሲ እዩ። ነፍሲ ወከፍ ዜጋ ንሕቶታት ባዕሉ ሃንዲሱ መልሲ ክረኽበሎም ኣለዎ ኢሎም መሃሩ። ኣብዚ ጎስጓስ እዚ ናይ ደካርት ባህሊ ኣተባባዕን ሓጋዝን ተራ ተጻወተ። ደካርት እንድዩ ንሕቶታት ብቕደም ተኸተል ሰሪዕካ ንደቆም ኢሉ ዝመሃረ። እወ፣ ጽቡቕ ኣለኺ። እቲ ተቓውሞ ግን ኣንጻር ሰበ ስልጣን መንግስቲ ጥራይ ዝቐንዐ ኣይነበረን። እንኮላይ ኣንጻር መራሕቲ ሃይማኖትን ንጉስን መሳፍንትን እዩ ነይሩ። እዘን ዓበይቲ ትካላት እዚአን ኣብ 18 ዘመን ካብ ኣብ ብሪጣንያ ብዝያዳ ፈረንሳ እየን ዓብለልትን ዓበይትን ዝነበራ። ቀጺሉ ሰውራ ፈረንሳ ተላዒሉ ማለት ድዩ? እወ፣ ሰውራ 1789፣ እቲ ነዚ ዘንቀለ ሰውራዊ ኣተሓሳስባ ግን ኣዝዩ ኣቐዲሙ እዩ ሰሪጹ ጸኒሑ። ብዝኾነ ቀጺላ እትመጽእ መፍትሕ ቃል ርትዓውነት እያ። ርትዓውነት ደኣ ምስ ህዩም ዝበለየ እንድዩ መሲሉኒ። በለቶ። ህዩም እኮ ክሳብ 1776 ኣይሞተን። እዚ ማለት ከኣ 20 ዓመት ድሕሪ ሞንተስኪዩ፣ 2 ዓመት ከኣ ቅድሚ ቮልተርን ሩሶን እዩ። ቮልተርን ሩሶን ብ1778 ብሞት ተፈልዮም። ሰለስቲኦም ግን ናብ ብሪጣንያ ከይዶም ብኣተሓሳስባ ሎክ ተጸልዮም ዝመጹ ፈላስፋታት እዮም ነይሮም። ከም እትዝክርዮ ሎክ ኣብ ተመኩሮኣውነት ዝነበሮ እምነቱ ጽኑዕ ኣይነበረን። ንኣብነት እምነት ኣባዥጎን ገለ ስነ ምግባራትን መፋጠርቲ ሰብኣዊ ርትዒ እዮም ኢሉ ይኣምን ነይሩ። እዚ እምነት እዚ ኸኣ ኣብ ፈረንሳዊ ምንቕቓሕ ቀንዲ ሕመረት ኮነ። ፈረንሳውያን ካብ ብሪጣንያውያን ንላዕሊ ዝያዳ ርትዓውያን ነይሮም ኢልካ ነይርካ ኸኣ ኢኻ። እዋ፣ እቲ ፍልልይ ከኣ ካብ ማእከላይ ዘመን ኣትሒዙ ዝመጸ እዩ። ንኣብነት፣ እንግሊዛውያን ብዛዕባ ተራ ምህዋስ ክዛረቡ ከለዉ፣ ኣብ ፈረንሳውያን ምስኩር ወይ ፍቱን ምባል ልሙድ እዩ ነይሩ። እቲ ኩሉ ዝፈልጦ ዝብል ናይ እንግሊዝኛ መግለጺ ብፈረንሳ እቲ ርዱእ ዝብል ትርጉም እዩ ዘለዎ። ኣሃ፣ ተረዲኡኒ። ከም ሶቅራጦስን ስቶይካውያንን ዝኣመሰሉ ናይ ጥንቲ ሰብኣዊ እምነት ናይ ፈረንሳይ ናይ ምንቕቓሕ ፈላስፋታት ከኣ ኣብ ሰብኣዊ ርትዒ ዘይንቕነቕ እምነት እዩ ነይርዎም። ስለ ዝኾነ ድማ እዩ እቲ ናይ ፈረንሳ ንቕሓት ዘመነ ርትዒ ተባሂሉ ከም ዝጽዋዕ ዝኾነ። እዚ ሓድሽ ባህርያዊ ስነ ፍልጠት እዚ ኸኣ ንባህሪ ብርትዒ ከም ዝግዛእ ገበሮ። ስለዚ ናይ ምንቕቓሕ ፈላስፋታት ንሞራልን ቅጥዕን ሃይማኖትን ኣብ ዘይንቕነቕ ሰብኣዊ ርትዒ ዝተመርኮሰ ድልዱል መሰረት ከንጽፍሉ ሓላፍነትና እዩ በሉ። እዚ ኸኣ ናብ ምንቅስቓስ ምንቕቓሕ ኣምርሐ። ምንቅስቓስ ምንቕቓሕ ከኣ እታ ሳልሰይቲ መፍትሕና እያ። ኣብዚ እዋን እዚ ንሓፋሽ ህዝቢ ምንቕቓሕ ተጀመረ። ንራህዋን ቅሳነትን ሓፋሽ ህዝቢ ድማ መሰረቱ ኾነ። ሰባት ድኽነትን ጭቆናን ናይ ድንቁርናን ባህላዊ መሬትን ሳዕቤን እዩ በሉ። በዚ ምኽንያት እዚ ትምህርቲ ህጻናትን ዓበይትን ተጀመረ። ምህሮ ስነ ፍልጠት ኣብዚ እዋን እዚ ምምስራቱ እምበኣር ብወዝቢ ኣይነበረን። ስለዚ ኣብያተ ትምህርቲ ኣብ ማእከላይ ዘመን፣ ስነ ምህሮ ኸኣ ኣብ ዘመነ ምንቕቓሕ እዮም ተመስሪቶም ማለት እዩ? ሓተተት ሶፊያ። እወ፣ ከምኡ ክድምደም ይከኣል እዩ። እቲ ዝዓበየ ሓወልቲ ዘመነ ምንቕቓሕ ግን ምምሃዝ ኢንሳይክሎፔድያ እዩ። እዚ 28 ቅጽታት ዝሓዘ ኮይኑ፣ ኣብ 1751 ክሳብ 1772 ኣለዉ ዝበሃሉ ዓበይቲ ፈላስፋታትን ጸሓፍትን ዘበርከትሉ ሓወልቲ ኮይኑ ወጸ። ኩሉ ኣብዚ ኣሎ። ካብ ኣሰራርሓ መርፍእ ክሳብ መድፍዕ ከኣ ተባህለሉ። ቀጺላ ትመጽእ መፍትሕና ባህላዊ ትስፍውነት እያ። ሓቀይ ዶ? በለት። እዛ ሒዝክያ ዘለኺ ካርድ እባ በጃኺ ንየው በልያ። ምዝራብ ትዕንቅፈኒ ኣላ። ይቕሬታ ግበረለይ። ፈላስፋታት ምንቕቓሕ፣ ርትዕን ትምህርትን እንተ ደኣ ኣስፋሕፊሑ፣ ደቂ ሰብ ክስጉሙን ክምዕብሉን እዮም ኢሎም ኣመኑ። ድንቁርናን ዘይርትዓውነትን ንዝነቕሐ ህዝቢ ኢዶም ዝህቡሉ መዓልቲ ናይ ግዜ ሕቶ እዩ ጥራይ ተባህለ። እዚ እምነት እዚ ክሳብ ዝሓለፋ 20 ዓመታት ዓቢ ተቐባልነት ረኺቡ ኣብ ምሉእ ኤውሮጳ ኣስፋሕፊሑ ነበረ። ሎሚ ግን ምዕባለ ማለት ኩሉ ንረብሓ ሓፋሽ ጥራይ ዘይምዃኑ ህዝቢ ዓለም ተገንዚብዎ እዩ። ይኹን እምበር፣ እዚ ነቐፌታ እዚ ዋላ እቶም ሽዑ ዝነበሩ ፈላስፋታት ምንቕቓሕ እውን ኣተንቢሆሞ ነይሮም እዮም። ዝሰምዖም ኣይረኸቡን ማለት እዩ። ብኸ ሰሚዕናዮም ወደይ። ናይ ሽዑ ፈላስፋታት ደጋጊሞም ናብ ባህሪ ንመለስ በሉ። ባህሪ ክብሉ ከለዉ ግን ርትዒ ማለቶም እዩ ነይሩ። ሰብኣዊ ርትዒ ካብ ሃይማኖትን ስልጣንን ዝረኸብናዮ ስለ ዘይኮነ ናብ ባህሪ ንመለስ። ኩሎም ድሑራት ህዝብታት ካብ ኤውሮጳውያን ንላዕሊ ምሉእ ጥዕናን ሕጉስ ህይወትን ዘለዎም ስለ ዝሰልጠኑ ይኮኑን በሉ። ሩሶ ኸኣ ናብ ባህሪ ንመለስ፣ ባህሪ እጹብ ድንቂ እዩ፣ ሰብ እውን ብባህሪኡ ኣደናቒ ፍጥረት እዩ። ስልጣነ ጥራይ እዩ ህይወቱ ዝዘርገሉን ዘዕንዎን ዘሎ በለ። ቀጺሉ ንሓደ ህጻን እቲ ንጹህ ባህሪኡ ከይተፈልዮ ንኽዓቢ ክንገድፎ ከም ዝግብኣና ገለጸ። እዚ ተፈጥሮኣዊ ክብሪ ህጻናት ዘመልክት እምነት እዚ መሰረቱ ካብ ዘመነ ምንቕቓሕ ምዃኑ ተገንዘበ። ቅድሚኡ ግን ህጻንነት ማለት እኹል ሰብ ንምዃን ናይ ምድላው ግዜ ተባሂሉ ጥራይ እዩ ዝትርጎም ነይሩ። ንሕና ግን ሶፊያ ሰብ ኢና። ህይወትና ኣብ ዓለም ኢና ንነብራ፣ ወላ ኣብ ግዜ ህጻንነትና። ኣነ እውን ከምኡ እዩ ዝመስለኒ። ንሃይማኖት ባህርያዊ ከም ዝኸውን ክንገብሮ ኣሎና ኢሎም እውን ኣመኑ። እንታይ ማለቶም እዮም? ሃይማኖት ምስ ባህርያዊ ርትዒ ተወሃሂዱ ክጓዓዝ ኣለዎ ማለቶም እዩ። ሓያሎ ካብኣቶም ነቲ ባህርያዊ ሃይማኖት ኢሎም ዝሰመይዎ እምነት ተቓለስሉ። ባህርያዊ ሃይማኖት እታ ሻድሸይቲ ኣርእስትና እያ። ኣብቲ ግዜ እቲ ሓያሎ ኣብ ኣባዥጎ ዘይኣምኑ ፍሉጣት ነገራውያን ክሕደት ኣምላኽ ይንበዩ ነይሮም። ናይ ምንቕቓሕ ፈላስፋታት ግን ዓለም ብዘይ ኣባዥጎ ኣሎ ኢልካ ምሕሳብ ዘይርትዓውነት እዩ በሉ። ኒውቶን እውን ከምኡ እምነት እዩ ነይርዎ። ኣብ ዘይትመውት ነፍሲ ምእማን እውን ርትዓውነት እዩ ተባህለ። ደካርት ግን ሰብ እትመውት ነፍሲ ትሃልዎ ኣይትሃልዎ ብዘየገድስ፣ እቲ ሕቶ ንገዛእ ርእሱ ናይ ርትዒ ሕቶ እምበር ናይ እምነት ሕቶ ኣይኮነን ይብል ነይሩ። እዚኣ ግን ትድንጹ እያ። ከም ዝመስለኒ፣ እዚ ሕቶ እዚ ከም ዝኣመንካዮ እዩ እምበር ከም ዝፈለጥካዮ ኣይኮነን። ስለምንታይ መስለኪ ከምኡ ኢልኪ? ንስኺ ኣብ 18 ዘመን ኣይኮንክን ትነብሪ ዘለኺ። ፈላስፋታት ምንቕቓሕ፣ ቤተ ክህነት ትምህርቲ ክህነት ክህቡ ከለዉ፣ ነቲ ምስ ናይ ኢየሱስ ተራ ትምህርቲ ለጢፎሞ ዘለዉ ዘይርትዓዊ ሃሜንነት ኩሉ ሓግሒጎም ክጉሕፍዎ ኣለዎም ኢሎም ይምሕጸኑ ነይሮም። በዚ ምኽንያት እዚ፣ ህላወ መለኮታዊ ኣካል እምበር፣ ሃይማኖታዊ ሕግታትን ራእይታትን ኣይንኣምንን ኢና ዝብሉ ሓያሎ መጹ። እዚ እምነት እዚ ኸኣ ደይነት ይበሃል። እስኪ ዝያዳ ኣስፊሕካ ኣብርሃለይ። ደይነት እንታይ ማለት እዩ? ደይነት ማለት ኣባጅጎ ንዓለም ቅድሚ ኣሽሓት ዘመናት ካብ ዝፈጥራ ኣትሒዙ ክሳብ ሕጂ ተመሊሱ ይረኣያን። ዘለኣለም ህልው ተባሂሉ ግን ህላውኡ ኣብ ባህርይን ባህርያዊ ሕግታትን ጥራይ ይምስከረሉ። ብሰማያዊ መለኮት ግን ኣይግለጽን። ኣብ ጽሑፋት ኣሪስቶትል እንተርኢና ኸኣ ፍልስፍናዊ ኣባጅጎ እቲ ወግዓዊ ጠንቂ፣ እቲ ቀዳማይ ኣንቀሳቓሲ ተባሂሉ ብተመሳሳሊ ይግለጽ። ተሪፋትና ዘላ መፍትሕ ኣርእስቲ ሰብኣዊ መሰላት እያ፣ በለት ሶፊያ። እታ ኣዝያ ኣገዳሲት ኣርእስቲ ኸኣ እያ። ብኣጠቓላሊ፣ ናይ ፈረንሳ ፈላስፋታት ምንቕቓሕ ካብ እንግሊዛውያን ንላዕሊ ኣብ ተግባር ዝኣምኑ ግብራውያን እዮም ነይሮም ክንብል ንኽእል ኢና። ከም እምነት ፍልስፍናኦም እዮም ዝነብሩ ነይሮም ማለት ድዩ? እዋ፣ ከም እምነቶም ይነብሩ ነይሮም። ንሳቶም ንቦታ ውልቀ ሰብ ኣብ ሕብረተሰብ ብኽልሰ ሓሳባዊ ኣረኣእያ ጥራይ ኣይጠምትዎን። ነቲ ባህርያዊ መሰል ዜጋታት ኢሎም ዝኣምንሉ ኣበርቲዖም ተቓለስሉ። ኣቐዲሞም ኣንጻር ቀይድን ምቁጽጻርን ጋዜጣን ስነ ጽሑፍን ጽሕፈትን ጎስጎሱ። ቀጺሎም ንናጽነት ሃይማኖታዊ እምነታትን ስነ ምግባርን ፖለቲካን ተቓለሱ። ውልቀ ሰባት ናይ ምሕሳብን ምዝራብን ናጽነቶም ክዕቀብ፣ ጊላነት ክጠፍእ፣ ገበነኛታት ከኣ ብሰብኣዊ ኣተሓሕዛ ክተሓዙ ኣለዎም ኢሎም ሞገቱ። ኣነ እውን ምስ ኩለን እዘን ዝጠቐስካየን እሰማማዕ እየ። በዚ ምኽንያት እዚ፣ እቲ ዘይገሃስ መሰል ውልቀ ሰባት ዝብል መትከላዊ ጭርሖ፣ በቲ መሰላት ደቂ ሰብን ዜጋታትን ዝብል ብሃገራዊ ባይቶ ፈረንሳ ኣብ 1779 ብወግዒ ዝጸደቐ ኣዋጅ ተዛዘመ። ነዞም መሰላት እዚኣቶም ንምዕቃብ ግን ደቂ ሰብ ቀጻሊ ቃልሲ ከካይዱ ኣለዎም፣ ወሰኸትሉ ሶፊያ። ስኖም ነኺሶም ክቃለሱ ኣለዎም እምበር እንታይ ደኣ ክገብሩ? ፈላስፋታት ምንቕቓሕ ግን ነቲ ነፍሲ ወከፍ ሰብ ኣብዛ ዓለም ብምውላዱ ጥራይ ክንፈጎ ዘይብሉ መሰላት መሰረት ከትሕዙሉ ጽዒሮም እዮም። ባህርያውያን መሰላት ኢሎም ዝሰመይዎ ኸኣ ነዚ እዩ። ባህርያዊ መሰላት ክንብል ከለና ግን መብዛሕትኦም ምስ ምድራዊ መሰላት ዘይቃደዉ ኣለዉ። ስለዚ ገለ ሕብረተሰብ ኣብ ገለ እዋን ሙሉእ ሃገር ከይተረፈ ባህርያዊ መሰልና ይተሓለወልና ኢሎም ብምጭራሕ ኣንጻር ፋሉልነት፣ ግልያነትን ጭቆናን ብረት ዘልዕሉ ኣለዉ። ኣብ 1787 ሰውራ ፈረንሳ ሓያሎ ንኹሉ ዜጋ ዝሓቁፍ መሰላት ብኣዋጅ ከም ዝጭበጣ ክኢሉ እዩ። ኩሉ ዜጋ ክበሃል ከሎ ግን ዳርጋ ንወዲ ተባዕታይ ጥራይ ማለት እዩ ነይሩ። ይኹን እምበር ሰውራ ፈረንሳይ ጥራይ እዩ ንኣምር ደቂ ኣንስትዮ ኣፋፍነት ዝፈለመሉ። ኣብ 1777 ኮንደርስ ዝተባህለ ናይ ምንቕቓሕ ፈላስፋ መሰል ደቂ ኣንስትዮ ዝሕመረቱ ድርሳን ጸሓፈ። ኣንስትዮ ማዕረ ተባዕትዮ ባህርያዊ መሰል ኣለወን ኢሉ ድማ ምጎተ። ኣብ 1789 ኣብቲ ኣንጻር ዝኣረገ መስፍናዊ ስርዓት ፈረንሳ ዝተኻየደ ሰውራ ደቂ ኣንስትዮ ኣዝዩ ልዑል ተራ ተጻዊተን እየን። ንኣብነት ኣብ ኣዳራሽ ንግስነት ቨርሳይል ኣብቲ ንንጉስ ካብ ዝፋኑ ንምስጓግ ዝተኻየደ ዓቢ ህዝባዊ ናዕቢ ደቂ ኣንስትዮ እየን ነቲ ሰልፊ መሪሐንኦ ዝኣተዋ። ብድሕሪኡ ኣብ ፓሪስ ብጉጅለታት ተጠርኒፈን ኣብ ልዕሊ እቲ ዝጠለብኦ ማዕርነት፣ ፖለቲካዊ መሰላት፣ ሕጊ መርዓን ምምሕያሽ ማሕበራዊ መነባብሮን ዝምልከት ብዝተወደበ ኣገባብ ጠለባተን ኣቕረባ። መሰል ማዕርነተን እሞ ረኺበን ዶ? እንታይ ክረኽባ ደኣ? ከምቲ ብድሕሪኡ እውን ዘጋጠመን ልሙድ ተርእዮ፣ ደቂ ተባዕትዮ ኣብቲ ርሱን ኩነታት ሰውራ ንጭርሖ መሰል ደቂ ኣንስትዮ ከም መመዝመዚ ጥራይ እዮም ተጠቒሞምሉ። ድሓር ግን ኩነታት ተቐይሩ ሓድሽ ስርዓት ምስ ቆመ፣ እቲ ጭርሖ ዛሕቲሉ ቀስ እናበለ ደቂ ተባዕትዮ ጥራይ ዝዕብልልዎ ሕብረተሰብ ዳግማይ መጸ። ኣብ ግዜ ሰውራ ፈረንሳ ንመሰል ደቂ ኣንስትዮ ኣበርቲዓ ዝተቓለሰት ኦሊምፐ ደ ጉጅ ትበሃል ሰበይቲ እያ ነይራ። 2 ዓመት ድሕሪ ምዝዛም ሰውራ ኣብ 1791 ከኣ ሓደ ንመሰል ደቂ ኣንስትዮ ዝጠልብ ማኒፌስቶ ዘርግሐት። እቲ ወግዓዊ ኣዋጅ መሰል ዜጋታት ፈረንሳ ንመሰል ደቂ ኣንስትዮ ዝጎሲ ጎደሎ ኣዋጅ ምዃኑ ዘርዚራ ድማ ኣብቲ ማኒፌስቶ ኣስፈረቶ። እሞ ተዓዊታ ዶ? ኣብ ቅድሚ ህዝቢ ኣብ ኣደባባይ ርእሳ ተሰይፋ እባ ኣብ 1793 ተቐቲላ። ምስኣ ኸኣ ኩሉ ፖለቲካዊ ምንቅስቓሳት ደቂ ኣንስትዮ ተሰይፉ ብወግዒ ተወጊዱ። ኣብ 19 ዘመን ግን ቃልሲ ደቂ ኣንስትዮ ከም እንደገና ተበራበረ። ኣብ ፈረንሳ ጥራይ ዘይኮነ ኸኣ ኣብ ኩሉ ኤውሮጳ ለሓመ። ይኹን እምበር፣ እቲ ቃልሲ በብቑሩብ ኣወንታዊ ፍረ እናሃበ እኳ ክሳብ ሕጂ ይጓዓዝ እንተሎ፣ ሎሚ እውን ገና ደቂ ኣንስትዮ ናይ ምድማጽ መሰለን ዝተሓረመሉ ከባቢ ስለ ዘሎ፣ ቃልሰን ቀጻሊ እዩ። ኣነ ንባዕለይ ሓንቲ ደጋፊት ከም ዘለኽወን እምበኣር ይፍለጣ። ኣልበርቶ ብድሕሪኡ ኣይቀጸለን። ኣተኲሩ ግን ኣብቲ ቐላይ ይጥምት ነበረ። እቲ ብዛዕባ ምንቕቓሕ ፈረንሳ ክብሎ ዝደለኹ እምበኣር፣ ውሒዱ በዚሑ እዚ እዩ ሶፍያ። በላ። ውሒዱ በዚሑ ማለትካኸ እንታይ እዩ? ካልእ ዝብሎ የብለይን ማለተየ። ምስ በለ፣ ኣብ ማእከል እቲ ቐላይ ሓደ ዓፍራ ዝመስል ተኾሚሩ ንላዕልን ንታሕትን ክብል ጸኒሑ፣ ሓደ ዓቢ ፍጥረት ካብቲ ጽፍሒ ማይ ንላዕሊ ወጸ። እውይ! ናይ ቀላይ ገበል! በለት ሶፍያ ደንጽይዋ። እቲ ጸሊም ዓርሞሽሽ ፍጥረት ክልተ ሰለስተ ግዜ ንላዕልን ንታሕትን ዘሊሉ ንታሕቲ ጠለቐ። እቲ ቀላይ ከኣ ከም ቀደሙ ሃደአ። ምልስ ኢሎም ገዛ ምስ ኣተዉ፣ ሶፍያ ነተን ክልተ ናይ በርክሊን የርክሊን ቅብኣ ደጊማ ረኣየተን። ኣብ መንጎአን ሓርነት፣ ማዕርነት፣ ሕውነት ትብል ጥቕሲ ጽሑፍ ተጠቂዓ ኣላ። ኣነስ ሊላይ፣ ኣብዛ ስእሊ ዘላ ገዛ ትነብር ኮይኑ ይስምዓኒ። እዛ ጥቕስኸ ባዕልኻ ዲኻ ኣብዚ ጠቂዕካያ? ኣልበርቶ ግን ርእሱ ጥራይ ነቕኒቑ ኣይመለሰላን። ኣብ ጠረጴዛ ቁሊሕ እንተበለት፣ ሓንቲ ንእሽቶ ቡስጣ ናብ ሊላይን ሶፍያን እትብል ርእያ ኣልዓለታ። ሶፍያ ብቕጽበት ካብ መን ከም ዝመጸት ፈሊጣታ እያ። ከፊታ ኸኣ ዓው ኢላ ክተንብብ ጀመረት። ክልቴኽን ፍቑራት። ናይ ሶፍያ መምህር ፍልስፍና ነቲ መትከላት ውድብ ሕቡራት ሃገራት ዝኾነ ኣገዳሲ መግለጺ ምንቕቓሕ ፈረንሳ ብኣጋንኖ ጸቒጡ ኣብሪሂልኩም ክኸውን ተስፋ እገብር። ቅድሚ 200 ዓመት ኣቢሉ ሓርነት፣ ማዕርነት፣ ሕውነት እትብል ጭርሖ ንሓድነት ህዝቢ ፈረንሳ ጠሚራቶ ነይራ። ሎሚ ኸኣ እዛ ጭርሖ እዚኣ ንህዝቢ ዓለም ክትጠምር ኣለዋ። ሓደ ዓቢ ስድራ ደቂ ሰባት ንምምስራት እቲ ግዜኡ ሎሚ እዩ። ድሕሬና ዝመጹ ደቅናን ደቂ ደቅናን እዮም። ካባና ዝወርስዎ ዓለም እንታይ ዓይነት ዓለም ኮን ትኸውን? ሊላይ ነዚኣ ምስ ኣንበበት፣ ድምጺ ኣዲኣ ካብ ክሽነ ሰምዐት። በቲ ጽሑፋት ተገሪማ፣ "ጓለይ፣ እንታይ ምስጢር እዩ እዚ ተንብብዮ ዘለኺ?" በለት። ካብ ሰዓት 6 ንግሆ ኣትሒዛ ክሳዳ ክሳብ ዝነቅጽ ኣብ ጽሑፍ ጥሒላ ስለ ዝወዓለት፣ ዛሕ ኢላ ደኺማ እያ። ሎሚ ምሸት ምስ ኣዲኣ ሓቢራ ከተምሲ ድማ ወሰነት። ኣቐዲማ ግን ኢንሳይክሎፔድያ ገንጺላ ኦሊምፐ ደ ጉጅ ክትረክብ ሃሰው በለት። ምስ ሰኣነት፣ "እዚ ኢንሳይክሎፔድያ እዚ ብዛዕባ ንመሰላ ክትቃለስ ዝተሰየፈት ሰበይቲ እንታይ ኮይኑ ዘይጸሓፈ?" ኢላ ኣንጸርጸረት። ኣይቀበጸትን። ንዑ ኣቐሚጣ ካልእ ዝዓበየ ናይ ስድራኣ ኢንሳይክሎፔድያ ክተውርድ ምስ ረኣየታ፣ ኣዲኣ ደንጸዋ። "ማማ፣ ሓንቲ ነገር ክርኢ ስለ ዝደለኹ እየ" ኢላ ኢንሳይክሎፔድያ ክትገናጽል ጀመረት። ደጉጅ ማሪ ኦሊምፔ፣ 1748 ክሳብ 1793፣ ፈረንሳዊት ጸሓፊት፣ ኣብ እዋን ሰውራ ፈረንሳ ዓብን ኣገዳስን ተራ ዝተጻወተት፣ ሓያሎ ጽሑፋትን ድራማታትን ጽሒፋ። እቲ ዝያዳ ኣበርክቶኣ ኣብ 1791 ንመሰል ደቂ ኣንስትዮ ዝጠልብ ጽሑፍ ማኒፌስቶ መሰል ደቂ ኣንስትዮ፣ ኣብ 1793 ንንጉስ ሉዊስ መበል 16 ደጊፋ ንሮብስየር ብትብዓት ስለ ዝተቓወመቶ ርእሳ ተሰይፋ ተቐቲላ። ይቕጽል።